ሚኒስትሪ ጥዕና ዘይግቡእ ኣጠቓቕማ መድሃኒታት ጸረ ባክቴርያ ንምግታእ ንቕሓት ህዝቢ ኣብ ምዕባይ ዘተኮረ ናይ ጎስጓስ መደብ ኣበጊሱ ኣሎ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ገረመስቀል ገረዝግሄል ከቕርቦ እዩ። ሚኒስትሪ ጥዕና ብምኽንያት ኣህጉራዊ ቅነ መድሃኒት ጸረ ነፍሳት ንቕሓት ሕብረተሰብ ኣብ ውሑስ ተጠቃምነት መድሃኒታት ጸረ ባክተርያ ንምዕባይ ዝዓለመ ናይ ጎስጓስ መደብ ኣበጊሱ። ዕላማ ናይዚ መድሃኒት ጸረ ባክተርያ ቅድሚ ምውሳድና ምኽሪ በዓል ሞያ ጥዕና ተወከስ ብዝብል ቴማ ካብ 13 ክሳብ 19 ሕዳር ኣብ መላእ ሃገር ዝካየድ ጎስጓስ ብደረጃ ዓለም ጥዕናዊ ስግኣት ኮይኑ ንዘሎ ዘይግቡእ ኣጠቓቕማ መድሃኒት ጸረ ባክተርያ ንምግታእ ተግባራዊ ስጉምቲ ንምውሳድ እዩ። ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ኣገልግሎት ጥዕና ኣቶ ብርሃነ ገብረትንሳኤ ኣብ ዘስምዖ ቃል፣ እቲ መደብ ርትዓዊ ተጠቃምነት ጸረ ነፍሳት ኣብ ሕብረተሰብ ንምስራጽ ምዃኑ ገሊጹ። ርኽበት መድሃኒታት ጸረ ባክተርያ ነቶም ቅድሚ ኣስታት 70 ዓመታት ቀተልቲ ዝነበሩ ሕማማት ኣብ ምፍዋስ ብዘበርከቶ ውጽኢት ኣብ ዓውዲ ስነ መድሃኒት ፍሉይ ምዕራፍ ከም ዝኸፈተ ዝጠቐሰ ኣቶ ብርሃነ፣ እቶም መድሃኒታት ብቐሊሉ ዝርከቡ ብምዃኖም ዝፈጠሮ ዘይውሑስ ተጠቃምነቶም ተጻውሮ ከም ዘማዕበሉ ብምግባር ንኣገዳስነቶምን ናይ ምፍዋስ ዓቕሞምን ብምጉዳል ንዝህብዎ ጥቕምን ከይድርቶ ስግኣት ከም ዘሎ ኣረዲኡ። ወኪል ውድብ ጥዕና ዓለም ኣብ ኤርትራ ዶክተር ጆስፊን ናምቦዘ ብግደኣ፣ መድሃኒታት ጸረ ነፍሳት ብሰንኪ ባዕላዊ ፍወሳ፣ ምኽሪ ሰብ ሞያ ጥዕና ብዝግባእ ብዘይምትግባር፣ ከምኡውን ልዑልን ዘይውሑስን ተጠቃምነቶም ኣብ ሕርሻዊ ንጥፈታትን ጥዕና ጥሪትን ኣድማዕነት ፍወስኦም ኣብ ሓደጋ ከም ዝርከብ፣ ብሰንኪ እዚ ዝምዕብል ዘሎ ተጻውሮ ናይ ባክተርያ ድማ ዝተናውሐን ዝኸበረን ሕክምናዊ ክንክንን ምውሳኽ መጠን ሞትን የኸትል ከም ዘሎ ሓቢራ። ኣብ ሚኒስትሪ ጥዕና ዳይሬክተር ጨንፈር ምቁጽጻር መግብን መድሃኒትን ኣቶ እያሱ ባህታ ድማ፣ ንድሕረ ባይታ ኣመዓባብላ መድሃኒት ጸረ ባክተርያ ዘይውሑስ ተጠቃምነትን ዘኸትሎ ሳዕቤናትን፣ ሃሳይነት ዘይተኣዘዘልካ መድሃኒት ምጥቃም፣ ከምኡውን ክውቃዕ ተደልዩ ዘሎ ሸቶ ዝምልከት መግለጺ ኣቕሪቡ። ኣብቲ ኣጋጣሚ ንዘይግቡእ ተጠቃምነት መድሃኒታት ጸረ ባክተርያን ሳዕቤናቱን፣ ስግኣታት ምንጩን ኣመጻጽኡን ዘይፍለጥ መድሃኒታት ጸረ ባልዕን ሓደገኛነቱን፣ ኣገዳስነት ምልውዋጥ ሓበሬታ ኣብ መንጎ ሓካይምን ፋርማሲስትን፣ ምስሓብ ኣድማዕነቶም ዘጉደሉ መድሃኒታት ካብ ዕዳጋ፣ ከምኡውን ክኢላታት ጥዕና ኣብ ንጥፈታቶም ንዘጋጥሞም ምስ ጸረ ባክተርያ ዝተተሓሓዘ ተርእዮታት ምስናድ ኣብ ዝብሉን ካልኦትን ዛዕባታት ናይ ዘተ መደብ ተኻይዱ። መልከፍቲ ሕማም ሽኮርያ ብዓለም ደረጃ እናዘየደ ይመጽእ ከም ዘሎ እዮም ጸብጻባት ጥዕና ዝገልጹ። ግቡእ ኣመጋግባን ኣካላዊ ምንቅስቓስን ምዝውታር ድማ ሳዕቤናት ናይቲ ሕማም ኣብ ምጉዳል ዓቢ ተራ ስለ ዘለዎም፣ ዜጋታት ብሓፈሻ፣ ሕሙማት ድማ ብፍላይ ናይ ባህሪ ለውጢ ከምጽኡ እዮም ሞያውያን ዝመኽሩ። ጋዜጠኛ ሸዊት ገብረብርሃን ተወሳኺ ጸብጻብ ኣለዋ። ሕሙማት ሽኮርያ ካብ ሳዕቤናት ናይቲ ሕማም ንኽድሕኑ ኣብ ኣመጋግባን ኣካላዊ ምንቅስቓስን ናይ ባህሪ ለውጢ ከምጽኡ ኣቦ ወንበር ማሕበር ሽኮርያ ኤርትራ ዶክተር ጎይትኦም መብራህቱ ጸዊዑ። ንህልው ኩነታት እቲ ሕማም ኣብ ሃገርናን ዓለምን ኣመልኪቱ ንኤሪና ኣብ ዝሃቦ ሓበሬታ ዶክተር ጎይትኦም፣ ኣብዚ እዋንዚ ኣብ ዓለምና ኣስታት 200 ሚልዮን ደቂ ኣንስትዮ ዝርከብኦም 415 ሚልዮን ሰባት ብሕማም ሽኮርያ ተለኺፎም ከም ዘለዉ፣ ብደረጃ ዓለም ድማ ታሽዓይ ጠንቂ ሞት ደቂ ኣንስትዮ ከም ዝኾነ ኣብሪሁ። ገለ ነገር ክንገብር ድሕሪ ዘይፈቲና እውን ኣብዚ ናይ ደቂ ኣንስትዮ ሕቶ ምናልባት ኣብ 2040 ናብ 313 ሚልዮን ክበጽሕ ይኽእል እዩ ዝብል ግምት ኣሎ። ገለ ነገር ክግበር ድሕሪ ዘይተፈቲኑ ማለት እዩ። እቲ ዝገርም ከኣ ክልተ ካብተን ሓሙሽተ ብሕማም ሽኮርያ ዝተጠቕዓ ኣብ ክሊ ምውላድ ዘለዋ ደቂ ኣንስትዮ እየን። ኣብ ክሊ ምውላድ ዕድመ ዘለዋ ደቂ ኣንስትዮ እየን። ስለዚ ሕጂ ስጋዕ ክንደይ ድሕሪ ኣከብዚ የድልየን ኮይነ ክወልዳ እየን፣ ድሕሪ ክወልዳ ኮይነን እንታይ ከምጽኣ እየን? እታ ሳልሳይ ዓይነት ሕማም ሽኮርያ እውን ከማዕብላ ዕድል ኣለወን ማለት እዩ። ብዓለም ደረጃ ክንሪኦ ከለና ሕማም ሽኮር ተሽዓይ ጠንቂ ሞት ደቂ ኣንስትዮ እዩ። ንሕዚ ደቂ ኣንስትዮ እቲ ብዛዕባ እዚ ሕማም ሽኮር እዚ ኣፍልጦን ትምህርተን ልዒሉን ወሲኸን፣ ሓደ ንነብሰን ክከላኸላ ክእላ እየን፣ ካልኣይ ንስድራ ቤተን፣ ሳልሳይ ነቲ ሕብረተሰብሲ። ምኽንያቱ ናይ ሓዋርያ ለውጢ ክኾና ክእላ እየን። መልከፍቲ ሕማም ሽኮርያ ኣብ ዓለምና እናዛየደ ይመጽእ ኣሎ ዝበለ ዶክተር ጎይትኦም፣ እዚ ሰለስተ ዓይነታት ዘለዎ ሕማም ንህጻናት ከይተረፈ እውን ከም ዘጥቅዕ ብምብራህ፣ ዘይጥዑይ ኣመጋግባ፣ ዘይምዝውታር ኣካላዊ ምንቅስቓስ፣ ተጠቃምነት ትምባኾ ብሓፈሻ፣ ሽጋራ ድማ ብፍላይ፣ ከምኡውን ምዝውታር ኣልኮላዊ መስተ ካብቶም ቀንዲ ሳዕቤናቱ ዘጋድዱ ስለ ዝኾኑ፣ ዜጋታት ብሓፈሻ፣ ሕሙማት ድማ ብፍላይ ጥንቃቐ ከዘውትሩ ሞያዊ ምኽሩ ለጊሱ። መድሃኒቱ ብግቡእ ወስድ፣ ኣብ ሰሰዓቱ፣ በቲ ሓኪም ዝኣዘዘሉ ማለት እዩ። ኣካላዊ ምንቅስቓስ ይገብር፣ ካብ ሲጃራ ምትካኽ ይቑጠብ፣ መስተ የጉድል፣ መግቡ ከዓ፣ ጥዑይ ዝኾነ መግቢ ክምገብ ክፍትን ማለት እዩ። ስብሒ ዘይበዝሖ፣ ሽኮር ዘይበዝሖ ክምገብ ድሕሪ ፈቲኑ፣ እሱ ንባዕሉ ሕጂ ነታ ሕማሙ ክቆጻጸራ ይኽእል። ዘየድሊ ሓልክታት ከዓ ክድሕን ይኽእል። በብእዋኑ ከዓ ሕክምና ከይዱ ኣካላዊ ምርመራ ገብር፣ ናይ ዓይኒ ምርመራ ገብር፣ ናይ ልቢ ምርመራ ገብር ክገብር ኣለዎ። ዑረት፣ ሕማም ልቢ፣ ሕማም ኮላሊት፣ መቑረፅቲ እግርን ናይ መትንታት ጸገምን ካብቶም ቀንዲ ሳዕቤናት ናይዚ ዘገምታዊ ሕማም ምዃኖም ብምሕባር ድማ፣ ኣብ ትሕቲ ጽላል ሚኒስትሪ ጥዕና ዝነጥፍ ማሕበር ሽኮርያ ንግዳያት ነጻ መድሃኒት ኣብ ርእሲ ምዕዳል ኣባላት ንሓድሕዶም ተመክሮ ንኽለዋወጡ ዕድል ከም ዝፈጥር ኣብሪሁ። ኮማዊ ሰረት ዘለዎ ማሕበር እዩ። ማሕበር እዚ ጉዳይ እዚ ጉዳይ ናይ ሚኒስትሪ ጥዕና ኣይኮነን፣ ጥራሕ ኣይኮነን። እዚ ጉዳይ እዚ ጉዳይ ናይ ሚኒስትሪ ጥዕና ጥራሕ ኣይኮነን፣ ጉዳይ ናይ ህዝቢ እዩ፣ ጉዳይ ናይ ሕብረተሰብ እዩ። ነቶም ሕሙማት ከዓ ኣለመለ ይብሎም። ሓደ ኣብነት ክጠቕሰልኩም ሲ፣ እታ ካርድ ሒዙ መፂኡ ዋላ እንዳ ጋዝ እንዳ ላምባ ክሰሪዑ ድሕሪ ከይዱ፣ ድሕሪ ረኺቦሞ ቀዳምነት ህቦም። ብነፃ ኣይኮነ ዝወስድ ዘሎ፣ ግን ቀዳምነት ምሃቡ ከይደክም ገለ ከይስምዖስ ቀልጢፎም ሕልፎ ይበሃል። ኣብ እንዳ ሓራት ኣውቶቡስ ከይድካ ክትሪኦ ከለኻ፣ ሓራት ኣውቶቡስ እታ ወረቐት ካርድ ናይ ሽኮርያ ድሕሪ ውፅኦም ቀዳምነት ተዋሂቦም ይኸዱ። እዚ ንባዕሉ እንታይ እዩ? ሕብረት ተኣዚዞም ኣይኮነን። ቤት ፅሕፈት ሃገራዊ ማሕበር ሽኮርያ ዘሕለፎ ውሳነ ኣይኮነን፣ ብመንግስቲ ዝሓለፈ ውሳነ ኣይኮነን። ግን እቲ ሕብረተሰብ ስለ ዝተረድኦ፣ ጸገሞም ስለ ዝረአየ፣ ስንክልናኦም ስለ ዝፈለጠ፣ ድኻሞም ስለ ዝተረድኦም ግን ይሕግዞም ኣሎ ማለት እዩ። ኣብ 1998 ዝተመስረተ ማሕበር ሽኮርያ ኤርትራ ኣብ ኩለን ዞባታት ሃገርና ኣብ 15 ንኡስ ዞባታት ቤት ጽሕፈት ከፊቱ ይነጥፍ ከም ዘሎ፣ ዛጊድ ድማ 15,000 ዝተመዝገቡ ኣባላት ከም ዘለዎ ሰነዳቱ የነጽሩ። ዓመት መጸ 14 ሕዳር እትዝከር ኣህጉራዊ መዓልቲ ሕማም ሽኮርያ ሎሚ ዓመት ሕማም ሽኮርያን ደቂ ኣንስትዮን ጥዑይ መጻኢ መሰልና እዩ ብዝብል ቴማ ብደረጃ ሃገር ኣብ ከተማ ዓሰብ ክትዝከር እያ። ኣብ ከተማ ባጽዕ ሽማግለ ዕሩኽ መንእሰያትን ተምሃሮን ካልኣይ ደረጃን ኣብ ቴክኖሎጂካዊ ምዕባለን ጽልዋታቱን ዘተኮረ ዘተ ኣካይዶም። ኣብቲ ርክብ ዓለምና በብእዋኑ ተመዝግቦ ዘላ ገስጋስ ቴክኖሎጂ ኣብ ማሕበረ ቁጠባዊ ዕቤት ህዝብታት ዘለዎ ኣበርክቶ ቀሊል ስለ ዘይኮነ፣ ምዕብልቲ ሃገር ንምህናጽ ዝካየድ ዘሎ ወፍሪ ንምዕዋት መንእሰያት ኣብ ዘመናዊ ቴክኖሎጂ ምርኩስ ብምግባር ፍልጠቶም ክብ ከብሉ፣ ጎኒ ጎኑ ድማ ካብ ኣሉታዊ ሸነኻቱ ክቑጠቡ ከም ዝግባእ ተገሊጹ። ተምሃሮ ብወገኖም ምዕባለ ቴክኖሎጂ ኣምጺእዎ ንዘሎ ለውጢ ኣብ ረብሕኦም ንምውዓል ብተገዳስነት ይሰርሑ ከም ዘለዉ ብምሕባር፣ ኣብ መባእታን ካልኣይን ደረጃ ናይ ኮምፒውተር ትምህርቲ ከምቲ ዝድለ ስለ ዘይኮነ፣ ኣብ ካልኣይ ደረጃ ንምምላኹ ስለ ዝኸብድ ኣብ ግምት ክኣቱ ተላብዮም። ከም ኣካል ናይቲ ብሃገር ደረጃ ዝካየድ ዘሎ ልምዓታዊ መደባት፣ ህዝቢ በብከባቢኡ ብጋንታታት ተወዲቡ ማእቶታዊ ንጥፈታት የሰላስል ኣሎ። ኣብ ገልዓሎን ባረንቱን ዝሰላሰሉ ዘለዉ ዕማማት ኣመልኪቶም ወከልቲ ኤሪና ኣሕመድ እድሪስን ኢብራሂም ዓልን ንዝለኣኽዎ ጸብጻባት ሻም ተወልደ ከቕርቦ እዩ። ኣብ ገልዓሎ ቀረብ ማይ ንምውሓስ ብኮማዊ ተሳትፎ ጻዕርታት ይካየድ ኣሎ። እቲ ብኮሚቴ መኸተን ልምዓትን ተወዲቡ ካብ መፋርቕ ወርሒ ጥቅምቲ ዝተጀመረ ዕዮ፣ ትሕተ ቅርጺ ማይ ንምምሕያሽን ሻምብቆታት ንምዝርጋሕን ከም ዝኾነ ነቲ ስራሕ ዝከታተል ዘሎ ሓላፊ ቁጠባዊ ልምዓት ንኡስ ዞባ ኣቶ ፍስሃየ ገብረ ሓዋርያት ሓቢሩ። ካብ ጨንፈር ማይ ዞባ ሰሜናዊ ቀይሕ ባሕሪ ኣቶ መብራህቱ ሓጎስ ብወገኑ፣ እቲ ዘተኣማምን ፕሮጀክት ንምውዳድ ዝሰላሰል ዘሎ ዕማም ምዝርጋሕ ኣስታት 10 ኪሎ ሜተር ሻምብቆታትን ምስራሕ ኣርባዕተ መዐደሊ ንቑጣታትን ከም ዘጠቓልል፣ ዛጊት ድማ 65 ሚእታዊት ናይቲ ስራሕ ከም እተሳለጠ ኣብሪሁ። ብኻልእ ወገን፣ ኣብ ገለ ከባቢታት ከተማ ባረንቱ ኣገልግሎት ህዝባዊ መጓዓዝያን ማይ ዝዕድላ ቦጣትን ንምውሓስ ናይ ሓመድ ጽርግያታት ናይ ምጥጣሕ ወፈራታት ይካየድ ከም ዘሎ ኣመሓዳሪ ንኡስ ዞባ ባረንቱ ኣቶ ኣውሬልዮ ጃኮሚኖ ሓቢሩ። ዝሰላሰል ዘሎ መስመራት ናይ ምትዕርራይ መደብ ምስ ተዛዘመ፣ ኣብ ጸሊም ጽርግያ ጥራይ ተደሪቱ ዝጸንሐ ኣገልግሎት ህዝባዊ መጓዓዝያ ናብ ካልኦት ምምሕዳራት ከባቢ ናይታ ከተማ ከም ዝሰፍሕ ክግበር ምዃኑ እውን ኣብሪሁ። እቲ ዕማም መቐጸልታ ናይቲ ኣቐዲሙ ካብታ ከተማ ናብ ምምሕዳራት ከባቢ ዳሰ፣ ኮና፣ ፎዴ፣ ሶሶናን ኣምታን ዘእቱ መስመራት ንምጽጋን ዝተኻየደ ተመሳሳሊ ወፈራታት ምዃኑ ተፈሊጡ ኣሎ። ኣብ ድርፎ ሚኒስትሪ ዕዮን ሰብኣዊ ድሕነትን ምስ ሃገራዊ ማሕበር ደቂ ኣንስትዮ ኤርትራ ብምትሕብባር ብዝገበሩለን ደገፍ ዝተጣየሳ ጽጉማት ደቂ ኣንስትዮ ኣብ ዝተፈላለየ ንጥፈታት ተዋፊረን ብዘካየድኦ ጻዕሪ ኣብ መነባብሮአን ለውጢ ከም ዘምጽኣ ሓቢረን። እተን ደቂ ኣንስትዮ ገለ ብጥሪት፣ ገለ ጀራዲን ንምልማዕ ብሞተረ ማይ፣ ገለ ድማ ብድኳን ዝተጣየሳ እየን። ብምርጫኣ ብኣንስተይቲ ገመል ዝተጣየሰት ወይዘሮ ኣምና ሓምድ ኣብ ዝሃበቶ ርእይቶ፣ ኣብዚ እዋን ሓምሻይ ርእሳ በጺሓ ፍርያት ጀርዲን ብምምልላስ ቁጠባዊ ረብሓ ትረክብ ከም ዘላ ገሊጻ። ኣብ ስራሓት ጀርዲን ትነጥፍ ዘላ ወይዘሮ ዛህራ ሓምድ ብወገና፣ እቲ ዕማም ሓያል ጻዕሪ ዝሓትት እኳ እንተኾነ፣ ብዘካየደቶ ጻዕሪ ፍረታትን ኣሕምልትን ብምልማዕ ህይወታ ብግቡእ ትመርሕ ከም ዘላ ሓቢራ። ሃገራዊት ጋንታ ኤርትራ ትሳተፎ ዘላ ዙር ሩዋንዳ 2017 ትማሊ ሰንበት ተጀሚሩ። ክለብ ኤርቴል ክትሳተፎ ዝቐነየ ዙር ፉዙ ቻይና ከኣ ትማሊ ሰንበት ተዛዚሙ። ካልኣይ መድረኽ ዙር ሩዋንዳ 2017 ሎሚ ሶኒ ቀጺሉ ውዒሉ። ተቐዳደምቲ ከኣ ካብ ኪጋሊ ተበጊሱ ኣብ ሁየ ዝተዛዘመ ናይ 120.3 ኪሎ ሜትር ውድድር እዮም ኣካይዶም። እዛ መድረኽ ዓቐበታት ዘጠቓለለት ምንባራ ንሓያለ ተቐዳደምቲ በዲሃ እያ። ኣብ መወዳእታ ከኣ ተቐዳዳማይ ክለብ ዳይመንሽን ዳታ ሩዋንዳዊ ዮሴፍ ኣሩርያ ንውድድሩ ብ3 ሰዓትን 12 ደቂቕን 12 ካልኢትን ቀዳማይ ኮይኑ ክዛዝም ከሎ፣ ወዲ ጋንቱ ዝኾነ ደቡብ ኣፍሪቃዊ ኬንቲ ሜን ብ1 ደቂቕን 34 ካልኢትን ድሒሩ ካልኣይ፣ ኣባል ሃገራዊት ጋንታ ኤርትራ ናትናኤል መብራህቶም ድማ ብ1 ደቂቕን 36 ካልኢት ሳልሳይ፣ ኤርትራዊ ተቐዳዳማይ ክለብ ዳይመንሽን ዳታ መትከሊ ኢዮብ፣ ተቐዳደምቲ ሃገራዊት ጋንታ ኤርትራ ኣሮን ደብረጽዮን፣ ተስፎም ዑቕባማርያም ብተመሳሳሊ ግዜ መበል ሳልሳይ፣ ራብዓይ ከምኡ ድማ ሻውዓይ ተርታ ብምሓዝ ምስ ቀዳሞት 10 ኮይኖም ንውድድሮም ዛዚሞም። ሳይሞን ሙሴን ኣማኑኤል ጸጋይን ካብ ዕዉት ናይዚ መድረኽ 1 ደቂቕን 36 ካልኢት ድሒሮም መበል 15 ከምኡ ድማ መበል 29 ደረጃ ሒዞም ንውድድሮም ፈጺሞም። ዮሴፍ ኣሩርያ ብናይ ሎሚ ዘመዝገቦ ዓወት ተሓጊዙ ብ3 ሰዓትን 16 ደቂቕን 6 ካልኢትን መራሒ ብምዃን ንብጫ ማልያ ካብ ወዲ ሃገሩ ጂም ቦስኮ ተቐቢልዋ ኣሎ። ኣባል ሃገራዊት ጋንታ ኤርትራ ተስፎም ዑቕባማርያም ካብ መራሒ ብ1 ደቂቕን 42 ካልኢትን ብምድሓር ኣብ መበል 12 ተርታ ተቐሚጡ ይስዕቦ። ኣሮን ደብረጽዮን ብ1 ደቂቕን 51 ካልኢትን ድሒሩ መበል 23፣ ናትናኤል መብራህቶምን ሳይሞን ሙሴን ካብ መራሒ ብ1 ደቂቕን 55 ደቂቕን ድሒሮም መበል 26ን 27ን ደረጃ ክሕዙ ከለዉ፣ ተቐዳዳማይ ክለብ ዳይመንሽን ዳታ መትከሊ ኢዮብ ካብ መራሒ ናይዚ ውድድር ዘሎ ወዲ ክለቡ ብ1 ደቂቕን 54 ካልኢትን ድሒሩ መበል 25 ተርታ ብምሓዝ ናብ ናይ ጽባሕ መድረኽ ክኣቱ እዩ። ዙር ሩዋንዳ ጽባሕ ሰሉስ ክቕጽል እዩ። ተቐዳደምቲ ካብ ኒያዛ ተበጊሱ ኣብ ሩባቩ ብዝዛዘም ናይ 180 ኪሎ ሜትር ዝርሕቀቱ ውድድር ተሰሪዑሎም ኣሎ። ካብ ዜና ቅድድም ብሽክለታ ከይወጻና ኣብ ሃገረ ቻይና ክእንገድ ዝቐነየ ዙር ፉዙ ትማሊ ሰንበት ተዛዚሙ። ኣብዛ ሓምሻይ ናይ መወዳእታ መድረኽ ተቐዳደምቲ ኣብ ከተማ ዩንግታይ ዝተሰርዐ ናይ 127 ኪሎ ሜትር ዝርሕቀቱ ውድድር እዮም ኣካይዶም። ኣብ ሰዓት ከኣ 46.562 ኪሎ ሜትር እናረገጹ እዮም ናብ ፍጻመ በጺሖም። ኣብ መወዳእታ ኣብ ዘካየዱ ቅጽበታዊ ውድድር ኣውስትራያዊ ተቐዳዳማይ ክለብ ሬቲሙ ባንጋሪጋ ማሪስ ቦግዳኖቪክ ንውድድሩ ብ2 ሰዓትን 44 ደቂቕን 10 ካልኢትን ምዝዛም ቀዳማይ ኮይኑ ውድድሩ ክዛዝም ከሎ፣ ዩክሬናውያን ተቐዳደምቲ ክለብ ኮል ሳይክሊን ኣካዳሚ ኣንድሬ ኮሊክን ማኪሃሎ ኮኖኔኮን ከኣ ካልኣይን ሳልሳይን ኮይኖም ንውድድሮም ዛዚሞም። ሜሮን ኣብርሃም፣ ተስፎም ሲራክ፣ ሚልዮን ኣማኑኤል፣ ሚካኤል ሃብቶም ከምኡ ድማ ዳንኤል ሃብተሚካኤል ካብ ዕዉት ናይዚ መድረኽ ግዜ ከይከሰሩ መበል 12፣ 16፣ 46ን 62ን ከምኡ ድማ 102 ደረጃ ክሕዙ ከለዉ፣ ዘመንፈስ ሰሎሙን ካብ ዕዉት 2 ደቂቕን 42 ካልኢትን ድሒሩ መበል 107 ተርታ ሒዙ ንውድድሩ ከም ዛዘመ መርበብ ሓበሬታ ፕሮ ሳይክሊንግ ስታት ኣፍሊጣ። ብውህሉል ግዜ ኣውስትራልያዊ ተቐዳዳማይ ክለብ ሚሽልቶን ስቶክ ብ14 ሰዓትን 18 ደቂቕን 32 ካልኢትን ዕዉት ብምዃን ንብጫ ማልያ ክውንና ከሎ፣ ሜሮን ኣማኑኤል ብ1 ደቂቕን 54 ካልኢትን ድሒሩ መበል 10 ተርታ ሒዙ ንውድድሩ ዛዚሙ። ሜሮን ኣብርሃም ብ2 ደቂቕን 58 ካልኢትን መበል 14፣ ሚካኤል ሃብቶም ብ5 ደቂቕን 40 ካልኢትን መበል 31፣ ተስፎም ሲራክ ብ10 ደቂቕን 11 ካልኢትን መበል 46፣ ዘመንፈስ ሰሎሙን ብ10 ደቂቕን 55 ካልኢትን መበል 49፣ ከምኡ ኸኣ ዳንኤል ሃብተሚካኤል ብ17 ደቂቕን 2 ካልኢትን መበል 70 ተርታ ሒዞም ንውድድሮም ዛዚሞም። ብነጥቢ ማሪስ ቦግዳኖቪች ብ48 ነጥቢ ክዕወት ከሎ፣ ኣብ ናይ ዓቐበት ከኣ ስታንሲላው ባዙኹ ብ38 ነጥቢ ተዓዊቱ። ዳንኤል ሃብተሚካኤል ከኣ 14 ነጥቢ ራብዓይ ተርታ ተቐሚጡ ንውድድሩ ዛዚሙ። ክለብ ኮል ሳይክሊን ብ43 ሰዓትን 27 ካልኢትን ቀዳመይቲ ኮይና ንውድድራ ክዛዝም ከላ፣ ክለብ ሬተል ካብዛ ክለብ 5 ደቂቕን 12 ካልኢትን ብምድሓር ኣብ ሓምሻይ ተርታ ተሰሪዓ ንውድድራ እዚ ኣገልግሎት ቴሌቪዥን ኤርትራ እዩ። ኣህጉራዊ ዜናታት ሒዘልኩም ክምለስ እየ። ደጊመ ምክትታልኩም ብኽብሪ ዕድም። ኣብ ዶባት ኢራንን ዒራቕን ብዘጋጠመን ብሬክተር 7.3 ዝተመዝገበን ሓደጋ ምንቅጥቃጥ ምድሪ ከቢድ ሰብኣውን ንዋታውን ዕንወት ኣውሪዱ። በቲ ሓደጋ ኣብ ኢራን ጥራይ ልዕሊ 400 ሰባት ከም ዝሞቱን ልዕሊ 6500 ከም ዝቖሰሉን ዝሓበሩ ሰብ መዚ ሲቪላዊ ድሕነት እታ ሃገር፣ ሓያሎ ብዝፈረሰ ኣባይቲ ዝተደብዩን ከቢድ ኣካላዊ ማህሰይቲ ዝወረዶምን ብምህላዎም፣ ቁጽሪ ግዳያት ክዛይድ ዘሎ ተኽእሎ ልዑል ምዃኑ ተኣሚቱ። ኣሃዱታት ሲቪላዊ ድሕነትን ሰራዊትን ንግዳያት ንምርዳእን ንዝተደብዩ ንምድሓንን ተዋፊሮም ከም ዘለዉ ተገሊጹ። እቲ ሓደጋ ኣብ ሰፊሕ ከባቢታት ኢራን እኳ እንተተሰምዐ፣ ዞባ ኬርማንሻህ እታ ብኸቢድ ዝተሃስየት ምዃና ዝጠቐሱ ጸብጻባት፣ ኣብቲ ዞባ ሰለስተ ናይ ሓዘን መዓልትታት ተኣዊጁ ከም ዘሎ የነጽሩ። ኣብ ዞባ ኩርዲስታን ናይ ዒራቕ ትርከብ ሱለይማንያ ማእከል እቲ ምንቅጥቃጥ ምድሪ ከም ዝኾነት ዝገለጹ ኣሃዱ ምክትታል ሓደጋታት ምንቅጥቃጥ ምድሪ፣ ኣርባዕተ ሰባት ከም ዝሞቱን ካልኦት ልዕሊ 50 ከም ዝቖሰሉን ሓቢሮም። እቲ ሓደጋ ምንቅጥቃጥ ምድሪ ክሳብ ከተማ ባቕዳድ ከም ዝተሰምዐን ኣብ ልዕሊ ንዋትን ኣከባብን እውን ዕንወት ከም ዘውረደን ዝጠቐሱ ጸብጻባት፣ ኣብ ሓያሎ ከተማታት ኢራንን ዒራቕን ሓይሊ ኤሌክትሪክ ከም ዝተቋረጸ ኣረዲኦም። ኣብቲ ከባቢ ሓደጋታት ድሕረ ምንቅጥቃጥ ክኽሰት ስለ ዝኽእል ዜጋታት ጥንቃቐ ከዘውትሩ ይጽውዑ ኣለዉ። ብመሰረት ሰብ መዚ ኢራን፣ በቲ ክሳብ እስራኤልን ስዑዲ ዓረብን ዝተሰምዐ ሓደጋ ምንቅጥቃጥ ምድሪ ኣባይቶም ዝዓነወ ልዕሊ 70,000 ዜጋታት ህጹጽ ረድኤት ይጽበዩ ኣለዉ። ሃገራት እቲ ዞባ ንግዳያት ኣብ ምርዳእ ዝነጥፉ ኣሃዱታት ሲቪላዊ ድሕነት ንምልኣኽ ድልዋት ከም ዘለዋ ክገልጻ እንከለዋ፣ ድሮ ቱርኪ ናብ ዒራቕ ሰብኣዊ ሓገዝ ክትልእኽ ምዃና ኣፍሊጣ። ሚኒስተራት ጉዳያት ወጻኢ ኣልጀርያን ፈረንሳን ብ12 ሕዳር ኣብ ከተማ ኣልጀርስ ኣብ ዝተረኸብሉ፣ ኣብ መንጎ ሃገራቶም ንዝጸንሐ ቁጠባዊ ምትሕግጋዝ ንምድንፋዕ ሓድሽ ስምምዓት ከቲሞም። ኣብቲ ርክብ ኩባንያታት መፍረ መካይን ፈረንሳ ኣብ ኣልጀርያ ፋብሪካታት ብምትካል መካይን ከፍርያ ኣብ ስምምዕ ተበጺሑ። እዚ ከምዚ ኢሉ እንከሎ፣ ፈረንሳ ኣብታ ሰሜን ኣፍሪቃዊት ሃገር እተካይዶ ወፍሪ ብተዓጻጻፊ ንምዕባይ ከም ዝተሰማምዓ ተገሊጹ ኣሎ። ፈረንሳ ኣብ ቻይና፣ ቱርክን ኢጣልያን ዝጸንሓ ንግዳዊ ባይታ ኣብ ዝጸበሉ ዘሎ እዋን፣ ናብዛ ግዝኣታ ዝነበረት ኣልጀርያ ገጻ ተቕንዕ ከም ዘላ ናይ ቀረባ ተዓዘብቲ ይሕብሩ። መንግስቲ ስዑዲ ዓረብ ብዛዕባ ምትእትታው ኢራን ኣብ ውሽጣዊ ጉዳያት ናይቲ ዞባ ዝዝቲ ህጹጽ ኣኼባ ማሕበር ሃገራት ዓረብ ከም ዝጸውዐ ወግዓዊ ኣገልግሎት ዜና ግብጺ ኣፍሊጡ። እቲ ማዕከን ዜና ትማሊ 12 ሕዳር ኣብ ዝዘርግሖ ሓበሬታ፣ ስዑዲ ዓረብ ኣብ ዝመጽእ ሰሙን ህጹጽ ዋዕላ ሚኒስተራት ጉዳያት ወጻኢ ኣባል ሃገራት ማሕበር ዓረብ ክካየድ ከም ዝጸውዐት ኣፍሊጡ። ስዑዲ ዓረብ ነዚ ጻውዒት እዚ ተቕርብ ዘላ፣ ኢራን ኣብ ውሽጣዊ ጉዳያት ሃገራት እቲ ዞባ ምትእትታው ብምግባር ሰላም ኣብ ምዝራግን ግጭት ኣብ ምቕስቃስን ትሰርሕ ከም ዘላ ብተደጋጋሚ ክትገልጽ ድሕሪ ምጽንሓ እዩ። ቀዳማይ ሚኒስተር ሊባኖስ ሳዒድ ኣልሓራሪ ኣብ ስዑዲ ዓረብ ኮይኑ ብጸጥታዊ ስግኣት ብገዛእ ፈቓዱ ካብ ስልጣኑ ከም ዝተኣልየ ድሕሪ ምግላጹ፣ ነቲ ኣብ መንጎ ኢራንን ስዑዲ ዓረብን ዝነበረ ምትፍናን ኣዕሪግዎ ከም ዘሎ ይግለጽ። ስዑዲ ዓረብ ነቲ ኣብ ዝሓለፈ ሰሙን ካብ መሬት የመን ኣብ ልዕሊ ከተማ ሪያድ ዝተኻየደን ብኣሃዱታት ጸረ ሚሳይል ዝፈሸለን መጥቃዕቲ ሚሳይል፣ ኢራን ንተቓወምቲ ሓይልታት ሑቲየን ዘዕጠቐቶም ምዃና እያ ክትገልጽ ጸኒሓ። ብዘይካዚ ብ11 ሕዳር ካብ ባሕሬን ናብ ስዑዲ ዓረብ ዘይተጻረየ ነዳድን ባህርያዊ ጋዝን ኣብ ምትሕልላፍ ዘገልግል መስመራት ዛጊት ጠንቁ ብዘይተፈልጠ ምኽንያት ድሕሪ ምብርዑ ባሕሬን ንኢራን ከም ዝኸሰሰት ይፍለጥ። ኢራን ነዚ መግለጽታት እዚ ብምንጻግ ምስ ሃገራት ዓረብ ዘለዋ ዝምድና ንምምሕያሽ ዲፕሎማስያዊ ጻዕሪ ከም እተካይድ እያ ትገልጽ ዘላ። ቻይና ዘይተጻረየ ነዳዲ ካብ ሩስያ ንምእታው ከተዋድዶ ዝጸንሐት ካልኣይ መስመር ሻምብቆ ሙሉእ ብሙሉእ ከም ዝተዛዘመ ብ12 ሕዳር ገሊጻ። እዚ ኣስታት 942 ኪሎ ሜተር ዝንውሓቱ ሻምብቆ ዓመታዊ 15 ሚልዮን ቶን ዘይተጻረየ ነዳዲ ካብ ሩስያ ናብ ቻይና ከሰጋግር ምዃኑ ተገሊጹ ኣሎ። ቻይና ኣቐዲማ ብዝሃነጸቶ ተመሳሳሊ መስመር ካብ ሩስያ ዓመታዊ 15 ሚልዮን ቶን ዘይተጻረየ ነዳዲ ከተእቱ ምጽንሓ ዘመልከቱ ጸብጻባት፣ ምውዳድ ናይዚ ካልኣይ መስመር ነቲ ዋሕዚ ናብ 30 ሚልዮን ቶን ክብ ከብሎ ምዃኑ የረድኡ። እቲ ቀዳማይ መስመር ኣብ 2011 ስርሑ ከም ዝጀመረ ዝፍለጥ ኮይኑ፣ እዚ ሓድሽ መስመር ዝመጽእ ባሕቲ ጥሪ 2018 ስርሑ ብወግዒ ክጅምር ትጽቢት ይግበር። እዚ ከምዚ ኢሉ እንከሎ፣ እዞም መስመራት ቁጠባዊ ዝምድና ክልቲኤን ሃገራት ኣብ ምድንፋዕ እወታዊ ተራ ከም ዘለዎም ይግለጽ። ኤውሮጳዊ ሕብረት ኣብ ልዕሊ ቬኔዙዋላ ሓድሽ እገዳ ኣጽኒዑ። ሚኒስትራት ጉዳያት ወጻኢ እተን ሃገራት ብ13 ሕዳር ኣብ ከተማ ብራስለስ ቤልጅዩም ኣብ ዝተጋብኡሉ ኣብ ልዕሊ እታ ሃገር ናይ መሸጣን ሰደድን ኣጽዋር እገዳ ከም ዘጽደቑ ገሊጾም። እቲ ስጉምቲ ንፖለቲካውን ማሕበረ ቁጠባውን ኩነታት ቬኔዙዌላ ብኣሉታ ዝጸሉ ምዃኑ ናይ ቀረባ ተዓዘብቲ ይእምቱ። ይኹን እምበር መንግስቲ ቬኔዙዌላ ነቲ ስጉምቲ ኣመልኪቱ ዛጊት ዝኾነ መግለጺ ኣየውፅአን ዘሎ። ፕሬዚደንት ቬኔዙዌላ ኒኮላስ ማዱሪ ኣቐዲሙ ብኣሜሪካ ኣብ ልዕሊ ሃገሩ ዝጸደቐ እገዳ ንኹሉ መዳያዊ ገስጋሳ ከም ዘይዓግት ምግላጹ ይዝከር። እዚ ከምዚ ኢሉ እንከሎ ምስ ቬኔዙዌላ ዘራኽብ ቀጥታዊ ጉዳይ ዘይብሉ ኤውሮጳዊ ሕብረት ኣብ ውሽጣዊ ጉዳያታ ክኣቱ ምውሳኑ ንብዙሓት ወገናት ኣስደሚሙ ኣሎ።